ዝኸበርኩም ተኸታተልቲ ዩቲዩብ ቻነል ሲኒማ ሰመረም ንሎም ምሽት ኣዳሊናልኩም ዘለና ዜናታት ስፖርት ክትከታተሉ ብኽብሪ ይዕድም። መርሃው ቅዱስን ቢንያም ግርማይን ኣብ ሰቲማና ኢንተርናሽናል ኮፒ ኤ ባርታሊ ሄኖክ ምሩብናን ድማ ኣብ ጂሮ ኢጣልያ ትሕቲ 23 ዓመት ይደምቁሎም። እዞም ኣብ ኢጣሊ ዝወዳደሩ ዘለዉ ኤርትራውያን ተቐዳድምቲ ሎሚ ኣብ ዘካየደ ውድድር እቶም ናይ 2.1 ዝወዳደሩ ዘለዉ መርሃው ቅዱስን ቢንያም ግርማይን ናይ 66 ኪሎ ሜትር ውድድሮም ኣሰላሲሎም። እዞም ኣብ ዓቕብ ዝርከቡ ውድድር ፀወቶኦም ዘካየዱ ተቐዳድምቲ ምስ ቀዳሚት ጉጅለ ድሕሪ ምርግራቅ መርሃው ቅዱስ ካብ ዕዉት ዝውድድር ዝኾነ ኢጣልያዊ አንድሬ ባጂዮሊ 14 ካልታት ጥራይ ብምድሓር መበል 13 ደረጃ ክሕዝን ከሎ ወዲ 20 ዓመት ቢንያም ግርማይ ድማ ካብ ዕዉት 28 ካልታት ምድሓር መበል 22 ብምዃን ውድድሮም ዛዚሞም ኣለዎም። ኣብ ሁሉል ግዜ ካብ መርሓ ዘሎ አንድሬ ባጂዮሊ 42 ካልታት ዝሓረ መርሃው ቅዱስ መበል 9 ደረጃ ከምኡውን 1 ደቂቕን 8 ካልታት ዝሓረ ቢንያም ግርማይ መበል 19 ብምዃን ምስ ቀዳሞት 20 ብምዃን ናብ ናይ ጽባሕ ሳልሳይ መድረኽ ከኣትው እዮም። ኣብ ጂሮ ኢጣልያ ትሕቲ 23 ዓመት ብሉፅ ደረጃ ሒዙ ዝርከብ ኣባል ክለብ ኤንተተ ኮንቲኔንታል ቲም ዝኾነ ሄኖክ ምሩብናን ኣብ ዓባይ ጉጅለ ውድድሩ ብምዝዛም ግዜ ከይከሰረ መበል 45 ብምዃን ውድድሩ ብሰላም ዛዚሙሎም። ወዲ ሙሌ ብዝብል መፀውዒ ዘሎ ሄኖክ ምሩብናን ኣብ ውህሉል ግዜውን ልክዕ ከም ናይ ትማሊ 3 ደቂቕን 30 ካልታትን ብምድሓር ናይ ትማሊ ቦትኡ ከየድፈረ ናብ ናይ ጽባሕ ሻድሻይ መድረኽ ውድድሩ ከኣትዩ። ሓምሻይ መድረኽ ቀፂሉ ዝወዓለ ዙር ፈረንሳ ብዓወል ክለብ ኣባል ቲም ጀምቦ ቪስማ ዝኾነ ቤልጂማዊ ባን ኣርት ውት ክዛዝም ከሎ ኣብ ቅጽበታዊ ውድድር ተሳዕር ሆላንዳዊ ሴስቦል ከምኡውን ኣየርላንዳዊ ሳምቤነት ካልኣይን ሳልሳይን ክወፁ ከለዉ ስሎቫኪያዊ ፔተር ሳጋን ድማ ራብዓይ ብምዃን ሕንፃፅ ረጊፆም። ኣብ ሁሉ ግዜ ኣዳምያቴስ መሪሕነት ዝውድር ምሓዝ ብጫ ማልያ ኣብ ዝባኑ ክለብሳን ከሎ ፕሪሞዝ ሮግሊች ድማ ብሰለስተ ካልታት ምድሓር ካልኣይ ከምኡውን ስሎቬንያዊ ታዴጅ ፖጋካር ሳልሳይ ብምዃን መሪሕነት ንቢጫ ማልያ ኣብ ምውዳር ይርከቡ። ዙር ፈረንሳ ጽባሕ ብናይ ሻድሻይ መድረኽ ውድድር ቀፂሉ ክውዕል እዩ። ማንቸስተር ዩናይትድ ንሆላንዳዊ ኣካፋሊ ባንዴቢ ከም ዘፈርመቶ ብወግዒ ኣፍሊጣ። ኣብ ዝሓለፈ ናይ ወርሒ ጥሪ መስኮት ምስጋር ተፃወቲ ስሙ ብተደጋጋሚ ምስ ሪያል ማድሪድ ክትሓሓዝ ፀንሐ ባንዴቢክ ናይ ዝክራማት ቀዳማይ ፈራሚ ሾልሻየር ብምዃን ናብታ ጋንታ ከም ተፀንበረ እታ ጋንታ ዕላዊ ጌራቶም። ማንቸስተር ዩናይትድ ነዚ ሆላንዳ ወዲ 23 ዓመት ኣካፋሊ ናብ ኦልትራፎርድ ንምፅምባር ድማ 35 ሚልዮን ፓውንድ ካሽ ክትከፍል እንከላ ተወሰኽቲ 5 ሚልዮን ድማ ኣብ ቀጻሊ ከተስዕብ ተሰማሚዓ ኣላ። ባንዴቢክ ኣብ ኣያክስ ኣብ ፀንሐለን 5 ዓመታት ማልያ ተጋንታ ወዲሁ 175 ግጥማት ኣካይዱ እዩ። ድሕርቲ ናይ ፌርማ ስነርትዓት ምስ ወግዓዊት መረብ ሓበሬታ ታጋንታ ቃለ መሕትት ዘካየደ ባንዴቢክ ማልያ ማንቸስተር ዩናይትድ ወዲህ ክትፃወት ምኽኣለይ ሕልመይ ከም ዝተጋሪ ብዙሓት ሰባት ብሉፅነት ድባብ ኦልትራፎርድ ሓቢሮም እዮም። ናብዛ ዝበለፁ ኣካፈልቲ ናይ ዓለምና ሓቂፋ ዘላ ክለብ ምፅምባሪ ድማ ሕጉሴ ተስፋ ይገብር ድማ ካብኣቶም ዓብ ትምህርቲ ክረክብ ክብል ባንዴቢክ ዘረቡ ደምዲሙ። ብራዚላዊ ኣጥቃዒ ፒኤስጂ ኔይማር ጁኒየርስ ብኮሮና ቫይረስ ተለኺፉ ከም ዘሎ ክለቡ ፒኤስጂ ኣፍሊጣ። ድሕሪ ምዝዛም ፍጻመ ሻምፒዮንስ ሊግ ኣብ ዕረፍቲ ዝጸንሑ ተጻወቲ ፒኤስጂ ግጥማት ሊግ ሓደ ፈረንሳ ጀሚሩ ምህላው ብክለቦም ድሕሪ ዝተገበረሎም ጻውዒት ኔይማር ጁኒየርስ ምስ ካልኦት 3 ተጻወቲ ጋንታ ብኮሮና ቫይረስ ተለኺፎም ከም ዘለው ተረጋጊጹ። ካብ ኔይማር ብተወሳኺቶም ክልተ ብኮሮና ቫይረስ ተለኺፎም ዘለው ተጻወቲ ጋንታ ድማ አንገል ዲ ማሪያ ፓርዴስን ምዃኖም ክፍለጥ ተኻኢሉሎም። ኣብዚ ክራማት ካብ ፒኤስጂ ክወፅእ ከም ዝኽእል ክሕበር ጸንሐ ኔይማር ንኽባሃል ፀንሐ ውረታት ምንጻቅ ኣብታ ጋንታ ክጸንሕ ምዃኑን ፒኤስጂ ድማ ዝቕፅል ዓመት ተዓዋቲ ጽዋእ ሻምፒዮንስ ሊግ ንኽትከውን ከም ቀዳማይ ዕላማ ገይሩ ሒዝዎ ከም ዘሎን ምሕባሩ ዝፍለጥ እዩ። ፈረንሳይት ክለብ ሊዮን መሸጢ ዋጋ ኣካፋልያ ሑሳም ዓዋር 44 ሚልዮን ምዃኑ ንላይት ተጻዋታይ ኣርሰናል ከም ዝሓበሬታ ተገሊጾም። ሓድሽ ሰውራ ንምጅማር እጅጉ ሰብሲቡ ዘሎ ኣሰልጣኒ ኣርሰናል ሚካኤል ኣርቴታ እታ ጋንታ ኣብ ዝቕፅል ዓመተ ውድድር ደልዲላ ንምቕራብ ኣብ ዕድጊ ተጻዋቲ ብንጥፈት ይዋሳእ ከም ዘሎ ዝፍለጥ እዩ። ክሳብ ሕጂ ድማ ንዊልያም ካብ ቸልሲ ንጋብርኤል ማጋላስ ድማ ካብ ሊለ ኣፈሪሞም ኣሎም። ኣብ መስመር ምክፍፋል ንዘሎ ጸገማት እታ ጋንታ ንምፍታሕ ድማ እዚ ስጳኛዊ ኣሰልጣኒ ንፈረንሳዊ ኣካፋሊ ሊዮን ሑሳም ዓዋር
ናብ ኤሚሬትስ ንኸምፅእሉን ቴክኒካል ዳይሬክተር ታጋንታ ዕዱ ወረቐቱ ካብ ዘቕርብ ሓፂር ኣይገበረን። ሕሳም ዓዋር ኣብ ናይ ዝሓለፈ ዓመተ ስፖርት ክለቡ ሊዮን ኣብ ግጥም ፍርቂ ፍጻሜ ሻምፒዮንስ ሊግ ኤሮጳ ንክትበጽሕ ዓብዪ ኣበርክቶ ካብ ዝነበሮም ተጻወትቲ ታጋንታ ሓደ እዩ። ንክለቡ ወኪሉ ኣብ ዘካየዶም 8 ግጥማት ሻምፒዮንስ ሊግ ድማ ሓንቲ ሸቶ ክመዝግብ እንከሎ 4 ንሸቶ ዝኾና ኳዓሳሱ ድማ ንደቂ ጋንቱ ኣቐቢሉ እዩ። ሊዮን ድማ ንኣርሰናል 44.4 ሚልዮን ሒዛ ምስ ትቐርብ ጥራይ ነዚ ወዲ 22 ዓመት ኣካፋሊ ክትወስዶ ከም እትኽእል ከም ዝሓበረታ ተገሊጹሎም። ኣርሰናል ነዚ ብሊዮን ዝተሓተተ መጠነ ገንዘብ ንምምላእ ድማ ንሄክቶር በለሪን ናብ ፒኤስጂ ከተፋንዎ ከም እትኽእል እዩ ዝሕበር። ካብ ዓባይ ሃገራት ጋንታ ፈረንሳ ጻውዒት ቀሪቡሉ ዝነበረ ሕሳም ዓዋር ብሰንኪ ኮሮና ቫይረስ ምልካፉ ካብታ ሃገራት ጋንታ ከም ዝተቐነሰ ዝዝከር እዩ። ኣካፋሊ ሪያል ማድሪድ ጀርመናዊ ቶኒ ክሩዝ ምውፃእ ሜሲ ካብ ባርሴሎና ንላሊጋ ዘዳኽም ምዃኑ ገሊፆም። ንሌለን ሜሲ ብምእማን ተወሰኽቲ ዓመታት ኣብ ካምፕ ኖ ንምጽናሕ ኣብ ቅድሚያ ዓብዪ ጎቦ ዝጽብያ ዘሎ ባርሴሎና እቲ ተጻዋታይ ዝሓለፈ ሰሙን ብወግዒ ካብ ግዜ ህፃንነቱ ኣትሒዙ ተጻወተላ ጋንታ ክወፅእ ምዃኑ ድሕሪ ምሕባሩ እታ ጋንታ ትሕዞን ትጭብጦን ሲና ከም ዘላ እዩ ዝሕበር። ወዲ 33 ዓመት ሜሲ ዋላ እኳ ካብ ባርሴሎና ብነፃ ናይ ምውፃእ ዕድል እንተነበሮ ኣብ ግዜኡ ክጥቀመሉ ብዘይምኽኣሉ ግን እቲ ውዕል ኣብ ወርሒ ግንቦት ተሰሪዙ እዩ። በዚ መሰረት ድማ ንሜሲ ከተፈርም ትመፅእ ጋንታ 700 ሚልዮን ሒዛ ክትመፅእ ክትግደድ እያ። ማንቸስተር ሲቲ ድማ ማሕበር ኩዕሶ እግሪ ኤሮፓ ፍቓድ እንተዳሂቦ ንሜሲ መዕለቢኡ ኣብ ኢትሓድ ክትገብሮ ኣብ ምሽብሻብ ከም ዘላ ዝፍለጥ እዩ። ይኹን እምበር ምውፃእ ሜሲ ካብ ላሊጋ እንተወዳዳርነት እቲ ሊግ ባይታ ዘዝብጥ ምዃኑ እዩ ቶኒ ክሩዝ ዝገልጽ። ሜሲ ኩለን ክለባት ዓለም ኣባለን ክገብሮ ዝብጋ ተጻዋታይ እዩ። ምውፃእ ሜሲ ድማ ንላሊጋ ሕማቕ ዜና ክኸውን ከሎ ንባርሴሎና ድማ ብዝያዳ ዓብዪ ክሳራይ ክኸውን ነተወዳዳሪነት ሪያል ማድሪድ ክሕየል ዝኽእል እዩ። እዚ ማለት ግን ሜሲ ካብ ባርሴሎና ወፅዩ ማለት ኩሉ ንፅውዓት ንዕወተሉ ኢና ማለት ኣይኮነን ክብል ቶኒ ክሩዝ ንምውፃእ ሜሲ ኣመልኪቱ ኣብ ዝሃቡ ሓሳብ ስፓኛዊ ኣሰልጣኒ ቀጠራዊት ክለብ ኣልዓሳድ ዛቪ ሄርናንደዝ ኣብዚ እዋን ናይ ዓለምና ዝበለፀ ኣሰልጣኒን ተኸላኻላይን ኣካፋልን ከም ዝመረፀ ተገሊፆም። በዚ መሰረት ዛቪ ኣብ መስመር ምክፍፋል ንቤልጂማዊ ኣካፋሊ ክለብ ማንቸስተር ሲቲ ኬቪን ደብሩይነ እቲ ዝበለፀ ኣካፋሊ ዓለምና ክብል ረቂሕዎሎም። ወዲ 29 ዓመት ደብሩይነ ኣብዚ ዓመተ ስፖርት ዋላ እኳ ክለቡ ማንቸስተር ሲቲ ፅዋእ ፕሪምየር ሊግ ናብ ከብሓ ክትእቱ ኣይትኻል፣ ንሱ ግን ብውልቁ ስሙር ዓመት እዩ ኣሕሊፎም። ብስሙ 16 ሸቶታት ክመዝግብ ከሎ 23 ሸቶ ዝኾና ኳዓሳሱ ድማ ንደቂ ጋንቱ ኣቐቢሉ እዩ። ካብዚ ብተወሳኺ ብሉፅ ተጻዋታይ ናይቲ ሊግ ዝብል ሽልማት እውን ዓቲሩ እዩ። ደብሩይነ ኣብ ካልእ ፅፍሕን ዘሎ ብሉፅ ኣካፋሊ እዩ። ንሱ ኣፈላላይ ክፈጥር ዝኽእል ተጻዋታይ እዩ። እቲ ዝበለፀ ናይ ዓለምና ኣካፋሊ ድማ እዩ ክብል ዛቢ ኣብ ልዕሊ ደብሩይነ ዘሎ ኣድናቆት ይገልጽ። ዛቢ ወሲኹ ተኸላኻላይ ሊቨርፑል ቪርጊል ቫንዳይክ እቲ ዝበለፀ ናይ ዓለምና ተኸላኻላይ ክብል ጠቒስዎሎም። ቫንዳይክ ብዘለዎ ናይ ምምራሕ ዓቕሚ ተኽለ ሰውነትን ቴክኒካዊ ክእለትን እቲ ዝበለፀ ተኸላኻላይ ዓለምናይ ክብል ዛቢ ንቫንዳይክ ገሊፆም። ኣብ መወዳእታ ድማ ዛቢ ኣብ ባርሴሎና ኣብ 2008 ኣትሒዙ ክሳብ 2012 ምስኡ ሓቢሩ ንዝሰርሐ ኣሰልጣኒ ማንቸስተር ሲቲ ፔፕ ጓርዲዮላ እቲ ዝበለፀ ኣሰልጣኒ ናይዛ ፕላኔት ምድሪ ክብል ገሊፅዎሎም። ጓርዲዮላ እቲ ዝበለፀ ኣሰልጣኒ እዩ ንኩዕሶ እግርን ካልእ መልክዕ ንክህልዎ ዓቢ ኣበርክቶ ዝገበረ ሰብ እዩ። ኣብ ምትሕልላፍ መልእኽትን መሪሕነት እቲ ዝበለፀ ካብ ተወሳኺ ንዓና ኣብ ምእማን ፀወቱ ተራ ፍሉይ እዩ ክብል ሓደ ካብ ዘይድገሙ ኣካፈልቲ ዓለምና ምዃኑ ዝንገረሉ ዛቪ ሄርናንደዝ ገሊፆም። ኤሚሊያኖ ማርቲነዝ ድሕሪ መጉዳእቲ ቤርናርዴኖ ንቦታ ክሊ ሓላልዳት ኣርሰናል ኣብ ምሕላው ዝርከብ ወዲ 27 ዓመት ኣርጀንቲናዊ ሓላውልዳት እዩ። እዚ ሓላውልዳት ክለቡ ኣርሰናል ፅዋት ኤፍኤ ካፕን ኮሚኒቲ ሺልድን ክትልዕልን ከላ ግደ ማርቲነዝ ልዑል ነይሩ። እዚ ሓላውልዳት ክለቡ ኣርሰናል ኣንጻር ሊቨርፑል ገጢማ ብፍጹም ቅላዕ ብምርታ ተዓዋቲት ኮሚኒቲ ሺልድ ኣብ ዝኾነትሉ ኣጋጣሚ ማእከላይ ዳኛ ናይታ ፀወታ ንኣሕሉቕ ክልቲአን ጋንታታት ምስ ሓለውቲ ልዳት ሓዊሱ ንምህራም ፍጹም ቅላዕ ዝጅምር ዕጫ ይገብርሉ ኣብ ዝነበረሉ እዋን ሓለቓ ጋንታ ሊቨርፑል ቪርጊል ቫንዳይክ ብርእሰ ተኣማንነት ፍጹም ቅላዕ ብሊቨርፑል ክጅመር ከም ዝደሊ እንዳኛ ይሕብር። ማርቲነዝ ድማ ኣይሓመቐን ንቫንዳይክ ደጋጊሙ ርግፀኛ ዲኻ ኢሉ ብምሕታት እቲ ግዙፍ ተኸላኻሊ እንታይ ሓሲቡ ድኣሉ ማርቲነዝ ማዕረ ክንዲ ዘዋጥር ንምባል ርእሰ ተኣማንነት ከም ዘጥፍእ ከም ዝገበሮ ድሕሮም ዝወፁ ሓበሬታታት ይገልጹ። ቀዲማ ምህራም ፍጹም ቅላዕ ጀመረት ሊቨርፑል ድማ መንእሰይ ተጻዋታይ ሪሃን ብሪውስተር ኣብ ሳልሳይ ምህራም ፍጹም ቅላዕ ብምስሓቱ ንኣርሰናል ኣወንታዊ ነገር ፈጢሩላ እዩ። ንዝተዋህቦም ፍጹም ቅላዓት ኣብ ማዕለን ዘውዕሉ ተጻወቲ ኣርሰናል ድማ ተጻወቲ ጽዋእ ኮሚኒቲ ሺልድ ክኾኑ በቂዖም እዮም።
ኣሰልጣኒ ሪያል ማድሪድ ዚነዲን ዚዳን ካብ ስልጣን ዓለም ጥሮታ ድሕሪ ምውፅኡ ንጀርመናዊ ኣካፋልታ ጋንታ ቶኒ ክሩዝ ከሰልጥኖ ብምኽኣሉ ንሓዋሩ ክኮርዕ ምዃኑ ገሊፆም። ዚዳን ንክሩዝ ክገልጾ እንከሎ መሰንክራዊ ኣካፋሊ እናበለ እዩ ዝገልጾም። ቶኒ ክሩዝ ኣብ ዓመተ 2014 እዩ ካብ ኣርሙሽ ባቫርያዊት ጋንታ ባየር ሙኒክ ብኣስታት 20 ሚልዮን ናብ በርናቡ ተጸምቢሩ። ኣብታ ጋንታ ድማ ኣብ ፀንሓለን 6 ዓመታት እታ ጋንታ ክልተ ጽዋት ላሊጋ 3 ግዜ ድማ ኣካታቲላ ጎባል ክለባት ኤውሮጳ ንኽትከውን ልዑል ኣበርክቶ ካብ ዝገበሩ ተጻዋቲ እታ ጋንታ ኣብ ቅድሚት ይስራዕ። ኣሰልጣን ሪያል ማድሪድ ኮይኑ ኣብ 2016 ተመዘዘ ዚዳን ድማ ንዝሓለፉ 4 ዓመታት ንክሩዝ ከሰልጥኖ ዕድል ረኺቡ እዩ። ዚዳን ምስ ሪያል ፍራንስ ኣብ ዝገበሮ ቃለ ምሕትት ቶኒ ክሩዝ ተኣምራታዊ ተጻዋታይ እዩ፣ ሓደ ካብቶም ኩሉ ግዜ ዝዝከሩ ተጻዋቲ ድማ ክኸውን እዩ። ናብ ማድሪድ ኣብ ዝመጻእ ኩሉ እዋን ንክሩዝ ኣሰልጣኒ ክኸውን ብምብቃዒ ብጣዕሚ እየ ተሓጒሰ። ሓቂኡ ካብ ስልጣን ዓለም ዝተሰናበትኩ ንክርስቲያኖ ሮናልዶ፣ ጋሬዝ ቤል፣ ሉካ ሞድሪጅን ሰርጂዮ ራሞስን ከሰልጥኖም ክኢለ ኢለ ደረተይ ነፊሐ ክዛውረ ቶኒ ክሩዝን ካብኦም ዘይፍለ ከሰልጥኖ ብምኻሌ ኩሉ ግዜ ሓበን ክስማዓኒ እዩ። ኩሉ ግዜ ኣብ ቦታ ልምድ ክትሪኦ ኣዝዩ ዝምስፀካ ተጻዋታይ እዩ። ብዛዕባ ክሩዝ ክትዛረብ ምኻል ድማ ብዛዕባ ዘይተረአየ ወይ ድማ ዘይተሰምዐ ተጻዋታይ ምዝራብ ማለት እዩ ክብል ዚዳን ኣብ ልዕሊ ክሩዝ ዘለዎ ኣድናቆት ይገልጽ። ትዕግስትን ህድኣትን ክሩዝ ድማ እቲ ዝበለፀ ክእለት ክሩዝ ምዃኑ እዩ ዚዳን ዝገልጾም። ክሩዝ ኣብ ቦታ ቁጥሪ 6 ኮነ ቁጥሪ 10 ከተጻውቶ ዘይጽቀም ተጻዋታይ እዩ። ኣብ ዘተኻዮ ዝርዕም ኣካፋሊ እዩ። እቲ ብሉጽነቱ ድማ ህድኣቱን ትዕግስቱን እዩ ክብል ዚዳን ይውስኽ። ማይክ ታይሰን ሓደ ካብቶም ኣብ ታሪክ መኸተ ጉጽ ዓለምና ዓብይ ሽምን ዝናን ዘትረፉ ስፖርታውያን ሓደ እዩ። ይኹን እምበር ዝወዲ 54 ዓመት ኮይኑ ዘሎ ተጓሳጣይ ኣብታ ዓውዲ ኣብ ዝነበረሉ ግዜ ልዑል ገንዘብ ይባኽን ከም ዝነበረ ዝግለጽ። ኣብቲ እዋን ጥፈሻ ዘጋጥሞ ታይሰን ንብርክት ዝበሉ ኣቑሑቱ ናብ ዕዳጋ ከም ዘውረዶም ዝግለጽ። ሓደ ካብኡ ድማ ኣብ 1999 ኣብ ከተማ ኦሃዮ ዝቕመጠሉ ዝነበረ ዋጋ 890,000 ፓውንድ መንበሪ ቤቱ ናብ መሸጣ ኣውሪድዎ ነይሩ። ኣብቲ እዋን እቲ ናይቲ ዝበለጸ ተጓሳጣይ ዓለምና ታይሰን ዝነበረ መንበሪ ቤት ድማ ኣብዚ ሕጂ እዋን ናብ ቤተ ክርስቲያን ተለዊጡ ከም ዘሎ ተሓቢሩ። ሓደ ኣብ ምግልጋል ቤተ ክርስቲያን ዝነጥፍ ፓስተር ንጋዜጠኛታት ኣብ ዝሃቦ መብርሂ እቲ ንብረት ንልዕሊ 10 ዓመታት ከይተተንከፈ ይጸንሑ። እቲ መቐበል ኣጋይሽ ዝነበረ ክፍሊ መካየዲ ዝተፈላለዩ ኣኼባታት ኮይኑሎም፣ እቲ መሐንበሲ ጋብላ ናብ ሓደ ቅዱስ ቦታ ክቕየር ተገይሩሎም፣ እቲ ብዝተፈላለዩ መኪናታት ዝግይፅ ዝነበረ ጋራዥ ድማ መውዓሊ ህፃናትን መምሃሪ ክፍልታትን ተቐይሩሎም። ታንኮ ዘይተተንከፈት ዘላ ድማ መጻወቲት ባስኬትቦል ዝነበረት ቦታ ጥራይ ምዃና እቲ ኣገልጋሊ ቤተ ክርስቲያን ብዝርዝር ሓቢሮም። ኣብ ሓደ ኣጋጣሚ ማይክል ታይሰን ብዛዕባ ዘባኽኖም ነገራት ተሓቲቱ ኣብ ዝሃቦ ምላሽ ንእሽተይ ኣብ ዝነበሩ ኩሉ ኣብ ገንዘብ ዳርጋ እንስሳ እየ ነይረ፣ ንሰባት ገንዘብ ይህብ መዓልታዊ ለይታዊ ትልኢት ይኸይድ ብጣዕሚ ሓሚመ ነይረ፣ ብዙሓት ደቂ ኣንስትዮ መካይን ይገዝኣለን ነይረ ክብል ኣብቲ ሞያ 300 ሚልዮን ኣኻዕቢቱ ኣብ 2003 ግን ጥፈሻ ዘጋጠሞ ማይክል ታይሰን። ካብዚ ብተወሳኺ ታይሰን ብዓመፅ ሞዴሊስት ዴዚሬ ዋሽንግተን ተኸሲሱ ን6 ዓመታት ኣብ ቤት ማሕቡስ ተኣሲሩ ነይሩ። ማይክል ታይሰን ኣብዚ ሕጂ እዋን ደጊሙን ናብ መኸተ ጉጽ ንኽምለስ ኣብ ጽዑቕ ልምምድ ከም ዝርከብ ዝፍለጥ እዮም።